መልሲ። ህዝቢ ትግራይ በቲ ድርቂ፣ በቲ ወፅዓ ደርጊ ሰንሰን ኣቢልዎ፣ ትግራይ ከምዚ ዓዱ ክፀልእ ዝተገደደሉ ብርኪ በፂሑ። ይኹን እምበር ወንን ሓቦን ሒዝዎ ካብ ሞትን ስቅያትን ዝተረፈ ከካብ ከባቢኡ ናብ መረበቱ ካብ ምምላስ ኣይወዓለን። 1977 ዓመተ ምህረት ሓሊፋ፣ 1978 ዓመተ ምህረት መሬት ትግራይ ዝናብ ረኺቡ፣ ዘርኢ ብፅቡቕ ምብቋል ጀሚሩ። ግን ድማ ፀገም ዘርእን ብዕራይን ኣዝዩ ከቢድ እዩ ነይሩ። ብኣውርኡ እውን ወያናይ መሬት ዝኾነ ሓረስታይ ፍርቁ ብሞት፣ ፍርቁ ብስደት፣ ፍርቁ ብሕማም፣ ፈቖድኡ ውትድርና ተበታቲኑ እዩ ነይሩ። ይኹን እምበር እቲ ዝተረፈ በታ ዘለቶ ዓቕሚ ፋሕጠርጠር ካብ ምባል ዓዲ ኣይወዓለን። 1977 ዓመተ ምህረት ጎረቤት፣ ቤተሰብን ስድራን ንምንባር ነናብ ዝመሰልዎ ተበታቲኑ። መን ናበይ በበይን ከም ዝኸደ ኣይፍለጥን። ኣብ 1978 ጥብጥብ እንዳበለ ክምለስ ከሎ ወዲ እከለ ሰፈራ፣ እከለ ሱዳን፣ እከለ ሞይቱ ዝብል መረዳእታታት እንዳወሓዙ ኩሉ ሕርሙ ክወፅእ ግድን ኮነ። ኣብዚ እዋን ተዘሓሒሉ ዝነበረ ኲናት ከም ብሓዱሽ ተጠናኺሩ ክቕፅል ጀመረ። ህዝባዊ ወያነ ሓርነት ትግራይ ብሱዳን ዝነበረ መንእሰይ ናብቲ ቃልሲ ክኣቱ ብምግባር ዓብዪ ምንቅስቓስ ዝተገበረሉ ኣጋጣሚ እዩ ነይሩ። ብኻልእ ወገን ደርጊ ነቲ ተዘሓሒሉ ተዳኺሙ ዝነበረ ቃልሲ ከይጥጥዕ ንምግባር ዓብዪ ምሽብሻብ ይግበር ነበረ። ጎልጎል ንዘሸነፈ ከም ዝምቾ፣ ንዝተሸነፈ እውን ብኡ ልክዕ ኣፀጋምነቱ ዝጎልህ እዩ። ኣብ ሜዳ ሃዳማይ ይግበርካ። ራያ ዓዘቦ ጎልጎል ምዃኑ ጥራሕ ከይኮነስ፣ መኸወል እውን ዘይርከበሉ መሬት እዩ። ኣይስደድ እምበር፣ ኣራዊት እንተመጺኡካ እውን ተከላኺሉ እምኒ ብቐሊሉ ዝርከበሉ ኣይኮነን። ኩሉ እዋን ዘይገባይ ጽቡቕ ካብ ቀትሪ ለይቲ ምግስጋስ ይፈቱ። ገና መሬት ከይወግሐ ገቡ ሕሪኻ ሰራዊት ደርጊ ከም ኣንበጣ ምስ ቆጽለዋይ ክዳኑ ተሸፊኑ ተራእየ። ዕላምኡ ወጋሕታ ወየንቲ ናብ ዝሓደሩ ሓዲሮም ናብ ስርሖም ክኸዱ ከለዉ ሓደ ወይ ካብኡ ንላዕሊ ቀቲልካ ምኻድ እዩ ነይሩ። ኣብዛ ወጋሕታ ግን ካልእ ሓድሽ ነገር ኣጋጠመ። ሓንቲ ኣዝያ ብዙሕ ሓይሊ ዘለዋ ቦጦሎኒ ህወሓት ካብ ወጀራት ብኣፎጆጂ ኣቋሪጻ ዓዲ ኣለወጫለ ምሸት ዓሪፋ ሓዲራ ምንባራ ገባራት ሓሪኻ ኣረጋጊጾም ነይሮም። እዚኣ ዝፈለጡ ደርጊ ከረን ሕሪኻ ዓሲልዋ ምስ ረኣዩ ቀልጢፎም ከይዶም ነታ ቦጦሎኒ ጥቆማ ኣብጽሑ። እዛ ቦጦሎኒ ብቁጽሪ እትረአ ካብቲ ጸላኢ ትበጽሕ ኣይኮነትን። ግን ብዘይገለ ስኽፍታ ተበገስ ተባሂሉ መንገድታት ኣብ ለጥ ዝበለ ሜዳ ኣቋሪጹ ኣብ ዝሓለፈ ሩባ ከባቢ ጽኑዕ ዕርዲ ተተሓሓዘ። ጸላኢ ድሌቱ ኣይረኸበን። ንገለ ገባራት ዘለውዎ ጸባን መዓርን መናጢሉ ናብ ዝመጽኡ ናብ መኮንን ጉዕዞኡ ጀመረ። እዚኣ ጥቆማ ናብ ከባቢ ቦየ በካራርሳ ካልኦት ከባቢታት እውን ንወየንቲ ተራጭዩ እዩ። ጥቆማ ዝበጽሖ ወየንቲ ገለ ጠያይት ቶግ ቶግ እንዳበሉ ምትእኽኻብ ጀመሩ። እዘን መተኣኻኸቢ ጠያይት ሰምዐ ሰራዊት ደርጊ ጉዕዞኡ ናብ መኾኒ ኣቀላጠፈ። ወየንቲ ራያ ዋላ ቁጽሮም ይውሓድ እምበር መሬቶም ብዘይ ህዝባዊ ድሌት ዝኾነ ንኸይረግጾ ሕራነ ንምርግጋጽ ከም ኣናብር እንዳዘለሉ ከርክብዎም ጀመሩ። ብድሕሪኡ ንዝመጽእ ጸላኢ ፍርቁ ሽፋን እንዳሃበ ፍርቁ ንቕድሚት ምህማም ጀመረ። ደርጊ ለይቲ ሰላም ምዃኑ ኣረጋጊጽዎ ዝሓለፈ መንገዲ ተፈሲሑ ገጹ ናብ ድሕሪት እንዳማዕደወ ናብቲ ሰራዊት ህወሓት ዝዓደሉ ተቖስቆሰ። ጥይት ጀምር ብመራሒ እታ ቦጦሎኒ ተበሰረ። ኣብ ቅጽበት ድማ ኩለን ብረታት ድምጸን ኣስምዓ። ደርጊ ግን ዝገደደ ተደናጊጹ ናብቲ ተጋደልቲ ህወሓት ዘለውዎ ምቑስቋስ ቀጸለ። ተጋደልቲ ማንጁስ ጓል ስፒኤል ዋይ ስጋ ብጾት ዓሽ ኢላ ሬሳ እንዳረገጸት ጸላኢ ብጥይት ምዕጋብ ኣብይዋ ሳንጅኣ ዘርጊሓ እንዳተኮሰት ጉያ ጀመረት። ጓል ስፒኤል ኣንቲ ተመለሲ ኣስተውዕሊ ዝብል ትእዛዝ ብሓለፍታ ብብጽታን ዋላ ብዝሕ ዝበለ ድምጽታት ትሰምዕ። ስምዒታ ግን ክትቆጻጸሮ ኣይከኣለትን። ከይተፈለጣ ኣብቲ መኸዲ ዝሰኣነ ዕንክሊል ዝኣተዎ ጸላኢ ኣብ ማእከል ኣተወት። መጅሙዕ ከፊታ ድማ ኣብ ማእከል ሓመሰት። ከም ኩልሳስ እውን ደራረበቶም። መን ከም ዝተኮሶ ዘይፍለጥ ጥይት ኣፍ ልባ ሸንፈፍ ኣቢሉ ሱር ጡባ ተወቒዓ ወደቐት። ከይጸንሐት ድማ ብሓደ ኣብ ከባቢ ዝነበረ ወታደር ዝተተኮሰ ጥይት የማነይቲ ኢዳ ተወቕዐት። ክትትኩስ እንዳፈተነት ግን ኣይከኣለትን። ኣብ ቅድሚኣ ዝነበሩ ወታደር ብሳንጃ ክትእትወሉ ብዘይምኽኣላ ጓል ኣስፒኤል ኣዝያ ሓረቐት። ወይ ኣነ ገና እኮ ኣይጸገብኩን በለት። ስለ ምውቃዓ ዋላ ሓንቲ ከይተሰምዓ ንጸላኢኣ ብዘይምውዳኣ ሕርቕ ኢላ። ጸላኢ መህደሚ ጠፊእዎ ብቕድሚት ተጋደልቲ ብድሕሪት ወየንቲ ብዘየናሕሲ ስጉምቲ ምስ ቀጸጽዎ ዝመውት ሞይቱ፣ ዝተወቕዐ ተወቒዑ፣ እቲ ዝተረፈ እውን ተማረኸ። ካብ ብሱል ጥረ ዝዓይነቱ ዘምልጡ እውን ኣይተሳእኑን። ናብ ጸግዒ ከባቢ ብሓደ ጫፍ ዝሃደመ መብጽሒ ወረ ክኸውን ኢሉ እዩ። ብዝኾነ ካብ ዘሎ ልዕሊ 90% ካብ ጥቕሚ ወጻኢ ምዃኑ ብቑጽሪ ተገሊጹ ዓወት ምስ ተበሰረ፣ ጓል ኣስፒኤል ናብ ሕክምና ምውሳድ ግድን ስለ ዝኾነ፣ ብቃሬዛ ገባራት ራያ ተሸኪሞማ ዳንዴ ወሰድዋ። ዳንዴ በዓል ኣይምሓረኒ ዝነበርዎ ሓይሊ ተቐቢሎም ኣንጎድዋ። ኣይምሓረኒ፣ ኣንቲ ብጸይቲ ደሓን ዲኺ? በለ። ገለ እኮ ኣይኮንኩን በለቶ። ብውሽጣዊ ስምዒታ ፍሽኽ ክትብል ቃንዛ ስጋ ኣሳሲሩ እንዳቐንዘ። ኣዮኺ ጀግና በላ እሞ ናብ ናብ ካሊእ ሓቢርዋ ዝመጸ ብጻዩ ውዕሎ ከመይ ነይሩ በሎ። ውዕሎ ቦሶ እዩ ነይሩ በሎ እንዳሰሓቐ። ደጊሙ እንዳሰሓቐ ጓል እስፒኤለ እኮ ካብ ልክዕ ብዝሓለፈ ስምዒት ብጥይት ኣይጸግብን ብስነይ እየ ክነኽሶም ኢላ እያ ኣብ ማእኸል ኣትያ ክትሕምስ ዝወዓለት በሎ ብውሽጡ ስርሒታ እናድነቐ። ሓቃ ኣንታ ብጻይ፣ ንደርጊ ነኺስካ እንተዘይኮይነስ ደሙ ሰቲኻዮ ኣይጽገብን በለ እሞ ንጓል ኣስፒኤለ መሊሱ ርእይ ኣበላ። መንከ በልዋ ወደይ ኢሉ ደጊሙ ሓተቶ። ጓል ኣስፒኤል በሎ። ዝገርም ሽም እዩ ኢሉ ንጓል ኣስፒኤል ከይዱ ነታ ዘይተወቕዐት ኢዳ ጭብጥ ኣቢሉ ርእይ ኣበላ እሞ ብኸብዱ ገለ ነገር ተሰምዖ። መዓረይ፣ እቲ መልክዓ ትጥዕም ድማ ህፃን እያ። ጥራይ ቃልሲ ንኹላህና ማዕረ እዩ ኢሉ ብልቡ ክሕብሕባ ደለየ። ጓል ኣስፒኤል እውን ደጋጊሙ ምስ ኣተባብዓ ገለ ካብ ከብዳ ፍስስ በላ እሞ መዓረይ ርህሩህ ነገር፣ እዙይ ድማ ህፃን እዩ በለቶ እሞ ኣዮኻ ኣንታ ብጻይ ጽቡቕ እኮ እየ ዘለኹ በለቶ። ከብዱ ኣበዮ። ቅርብ ኢሉ ናብተን ገና ዓርየን ዘይበሰላ ኣራንሺ ዝመስላ ኣጥባታ ጥምት ኣቢሉ እግረ መንገዱ እታ ዝተወቕዐት ጡባ ንኽእ ምስ ኣበላ ምስቲ ብዕድመ ተመጣጣኒት ምዃና ኣካላቱ ተዘዝ በሎ። ጓል ኣስፒኤል እውን ኩነታቱ ከይተረድኣ ኣይተረፈን።